ባለፈ ዓመት ኣብዚ ውድድር ናይ ካሜሮን ሃገራዊት ጋንታ ኤርትራ ተሳቲፋ ነራ እቲ ኣብኡ ሒዛቶ ዝመፀት ኣንፀባራቂ ክብርታ ዳ ንዑ ንምዕቃብ እንታይ ዝኾነ ዕዮ ገዛ እንታይ ከቢድ ዘሎ እዋ ካብቲ ናይ ዓምና ፀወታታት ርኢና እዚ ናብዛ ፀወታ እዚኣ እየኸይድናኣለዋያነ ነቲ ሓደ ቁር ኣድቫንቴጅ ሰለስተ ተፃወቲ እዚኣ ተፃወቱ ከዓ ስለ ዘለውና ነቶም ሰለስተ ተፃወቲ ፅቡቅ ስእሊ እዩ ማለት እዩ ነዛ ውድድር እዚኣ ግን ኣነ ከምዚ ተኣሽሙ ከይመስል በር ሚት ተዓውትና ኣላ ክንመፂና ዝብል ግምታት ኣለና ሓደ ሞራል ተፃወትና ኣዝዩ ዝለዓለ እዩ ናይ ምስዓር መንፈሶም ዝበረኸ እዩ በቂ ፍቅሪ ስኒ ነዛ ፀወታ እዚኣ ክንስዕራ ምኳንና ጥራሕ ኢና ተዘራሪብና እጅርስዋኢላ ንሰምሃር ክትከላ ብመሬት ብባሕሪ መእተዊ ትሓሪ ጭብጥ ንጥዋለት ድብድብ ርእስ ምድሪ ዓገት ዘይብልካ ንኩሉ ተኣሊ ፈንቅድ ኢሎምኸይ ፈንቅላባዳህሪ ፈንቅድ ኢሎምኸይ ፈንቅላባዳህሪ እቲ ርእስ ንጓይላ ንሰምሃር ክትከላ ብመሬት ብባሕሪ መእተዊ ትሓሪ ጭብጥ ንጥዋለት ድቕድቕ ርእስ ምድሪ ዓጋት ዘይብልካ ንኹሉ ተኣሊ ፍንቅል ኢሎምኸይ ፈንቅላባዳህሪ ፍንቅል ኢሎምኸይ ፈንቅላባዳህሪ ሓባሪ ማሕዛብ ማዕዶ ድምፂ መዳፍዕ ክበሕቶ ኣጅብደጎሊ ብስፖርቶ ማዓስከረ ኮይነ ድንኩቶ ውቕዒ ካያምበርታሽቶ ሊላይ ዘቢ ካያምበርታሽቶ ኣካልካ ናይ ሩመት ብዕኛ ፅቡቅ ዝንፅር ታንከኛ ማሕታ ቅንዑና ብፈርቲ ኦራላት ነይረን ሰዓብቲ ኦራላት ነይረን ሰዓብቲ ኣየ ውባት ዕሒት ወረቲ ኣብ ማእከል ገርግሱ ኣየ ናብ ሳሊነ But this year we are lucky, me and my teammates. Just second victory. Really surprised. Yeah. Number one last year. Yeah. Even here. And this year, very surprised for me. Thank you. ሰባት ዛሪባ እዋት መሬት ነይሩ ተከኛ ኣብ ማእከል ባሕሪ